بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልከውተር። ኣብቲ ኣብ ሱረት ኣልከውተር እንመሃሮ ናይ ተጅዊድ ተግባራዊ ኣስተምህሮ ቀዳማይ መዱ ኣጠቢዒ። ኣልመዱ ጠቢዒ ኣብ ዝሓለፈ ግዜ እውን ገሊጽናያ ነርና። ኣሊፍ፣ ዋው፣ ያ፣ እዚኦም ሰለስተ እዚኣቶም ስኩና ክኾኑ ከለዉ፣ ቅድሚ ኣሊፍ ፈትሓ ክመጽእ ከሎ፣ ቅድሚ ዋው ሩፍዓ ክመጽእ ከሎ፣ ቅድሚ ያእ ድማ ከስራ ክመጽእ ከሎ፣ እዚኦም መዱ ኣጠቢዒ ይበሃሉ ማለት እዩ። ኣብዚ ሒዝናዮ ዘለና ሕጂ ቅድሚ ኣሊፍ ፈትሓ ወይ ነስባ ክመጽእ ከሎ፣ ምሳሌ ኣዕጦይናካ። ስለዚ እታ ኑን ፈትሓ መጽያ፣ ብድሕሪ ኣሊፍ መጽያ፣ እዚኣ ክንስሕባ ኢና። ኣዕጦይናካ ክንብላ ኢና። ካልኣይቲ ድማ ሻኒኣካ ትብል ክትሰሓብ ኣለዋ። እቲ እንስሕቦ መጠን ናቱ ድማ ሚቕዳሩ ሓረከተይን፣ ሓደ ክልተ ክንብል ዝወስደልና ግዜ ማለት እዩ። እቲ ካልኣይ ኣብ ሱረት ኣልከውተር ንመሃሮ መዱ ኣልሙንፈሲል። መድ ማለት መስሓብ ማለት፣ ኣልሙንፈሲል እተፈላለየ ወይ ድማ ኣብ ሓደ ዘይመጸ ማለት እዩ። እዚ ዝኸውን ድማ መዓስ እዩ? ድሕሪ መዱ ጠቢዒ፣ ኣሊፍ፣ ዋው፣ ያ፣ ሃምዛ ስዒቡ ኣብ ካልኣይ ቃል ክመጽእ ከሎ፣ እዚ እንታይ ይበሃል? ኣልሙንፈሲል። ሕጂ እንድሕር ኣስተባሂልኩምላ፣ ኢና ትብል መስሓቢት ኣላታ። ኣብዚኣ ኢና ትብል፣ ብድሕሪ እዛ ኣሊፍ መስሓቢት ስዒቡ እንታይ መጽዩ? ሃምዛ መጽዩ። በዚ ምኽንያት እዚ ድማ እዮም ናይ ሴፍ ምልክት ገይሮምላ ኣለዉ። ሙንፈሲል ተባሂሉ ምኽንያቱ እታ መስሓቢት መድ ጠብዒ ኣብታ ቀዳመይቲ ቃል መጽያ፣ ኣዕጦይናካ፣ ሃምዛ ዝሓዘት ድማ ኸኣ ኣብታ ካልኣይቲ ቃል መጽያ። ስለዚ ኣብ ክልተ ዝተፈላለየ ገዛውቲ ተጎራቢቶም ስለ ዝመጹ መዱ ኣልሙንፈሲል ተባሂሎም። ስለዚ እዚኣ ክልተ ክንስሕቦ ንኽእል፣ ስጋብ ኣርባዕተ ሓረካት እውን ክንስሕቦ ንኽእል። ብዝበለጸ ስጋብ ኣርባዕተ እንተሰሓብናዮ ካብቲ መዲ ያኒ ቁሩብ ፍልይ ምእንቲ ከነብሎ ማለት እዩ። ካልእ ኣብ ሱረት ኣልከውተር እንመሃሮ እንታይ እዩ? ሓርፍ ኣልጉና። ሓርፍ ኣልጉና። ሓርፍ ኣልጉና ዝበሃሉ ኣበይ ወሲድና ነርና? ኣብ ቁል ኣዑዙ ቢረቢ ናስ ወሲድና ዝበሃሉ ክልተ ፊደላት እዮም። ንሳቶም ድማ ኸዓ ኑንን ሚምን ሸዳ ኮይኖም ክመጹ ከለዉ እዚኦም ሓርፍ ናይ ጉና ይበሃሉ። እቲ ኣቀራርኣ፣ እቲ ናቱ ሜላ ኣቀራርኣ ድማ ኩሉ ግዜ ሸዳ ንገብሮም ወጉና ሓዊስና ንቐርኦም። ከመይ ማለት እዩ? ኢና ዝበለት ሕጂ ኢና ኢልናያ ጥራሕ ኣይንሓልፍ፣ እንታይ ደኣ ሸዳ ንገብራ፣ ዳሕራይ ጉና ንገብረላ ሚቕዳር ሓረከተይን። ስለዚ ኢና ኣስተባህሉ። ስለዚ ኢለ ጉና ይውስኸሉ ኣለኹ። ኣብዚኣ እውን ኢና ሻኒኣካ ትብል፣ ኢና ሻኒኣካ። ስለዚ ኢና ሻኒኣካ እንተ ደኣ ኢለያ ጥራሕ ሸዳ ገይረያ እንድሕር ደኣ ሓሊፈ እኹል ናይ ተጅዊድ ግቡኣ ይህባ የለኹን ማለት እዩ። ስለዚ ሸዳ ንገብራ ወጉና ድማ ንገብረላ። ጉና ማለት ድብል ጥዑም ድምፂ ካብ ኣፍንጫና ዝወፅእ ማለት እዩ። ካልእ ኣብ ሱረት ኣልከውተር ንመሃሮ ኣልቀልቀላ። ሕሩፍ ኣልቀልቀላ ከማን ኣብ ቁል ኣዑዙ ቢረቢል ፈላቅ ተማሂርና ነርና ኢና። ናይ ቀልቀላ ፊደላት ሓሙሽተ እዮም። ንሳቶም ድማ ቁጥቡ ጀድ ክንብል ከለና ኩላቶም ኣብዛ ቃል እዚኣ ተኣኪቦም ይርከቡ ማለት እዩ። እዞም ፊደላት ናይ ቀልቀላ ንክኾኑ እንታይ ክኾኑ ኣለዎም? ሱኩና ክኸውን ኣሎ። ስለዚ እንድሕር ደኣ ፈትሓ ኮይኑ ቀልቀላ ክበሃል ወይ ብቀልቀላ ክቕራእ የብሉን። ቀልቀላ ማለት ድማ ከምዚ ዝቃላሕ ዓይነት ድምፂ፣ ኣሓድ፣ ወቀብ፣ ብሩጅ ዓይነት ማለት እዩ። ሰለስተ ዓይነት ቀልቀላ ኣሎ። እቲ ቀዳማይ ዓብዪ ቀልቀላ ዝበሃል እቲ ፊደል ኣብ መዕረፊ ወይ ኣብ ደው መበሊ መፂኡ እሞ ሸዳ ኮይኑ ክመፅእ ከሎ፣ ምሳሌ ወተባ ዝበለት ኣስተባህልኩም፣ ወተባ እታ ባእ እንታይ ኮይና? ሸዳ ኮይና። ወኣብኣ እንድሕር ደኣ ኣዕሪፍና ወተብ፣ ስለዚ ሸዳ ክንገብራ ኢና፣ ወዳሕራይ ድማ ቀልቀላ ክንገብራ ኢና ማለት እዩ። እዚ እቲ ዝዓበየ ይበሃል። ማእከላይ ዝበሃል ድማ ኣብ መዓርፎ መፂኡ ግን ሸዳ ዘይብሉ፣ ምሳሌ ቁል ኣዑዙ ቢረቢል ፈለቅ ወይ ድማ ቁል ሁወ ላሁ ኣሓድ ወይ ብሩጅ ኣብ ዝበለ ማለት እዩ። ንእሽተይ ዝበሃል ድማ እቲ ፊደል ኣብ መንጎ ቃል ወይ ዓረፍተ ነገር ክመጽእ ከሎ፣ ንምሳሌ ኣብተር ኣስተባህልኩም ሕጂ፣ ኢነ ሻኒኣከ ሁወል ኣብ፣ ኣብ ክንብላ ኣለና። ስለዚ እዚኤን ይመስላ ኣብ ሱረት ኣልከውተር እንመሃሮ ማለት እዩ። እንድሕር ደኣ ናብ ኣቀራርኣ ከይድና፣ እንሻላህ በዚ ሕጂ ዝተምሃርናዮ ናይ ተጅዊድ ናይ ተግባራዊ ክስታይ ንዕኡ ኣብ ተግባራዊ ዒልና እስኪ ንቕርኣያ ነዚኣ እንሻላህ። بسم الله الرحمن الرحيم. إنا أعطيناك الكوثر. فصل لربك وانحر. إن شانئك هو الأبتر.